ሰዓት 9 ኣኺሉ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 18 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ዞባ ማእከል ዝተወጠኑ መደባት ብሓያል ተሳትፎኩም ከም ተዓሙ ተገሊጹ። ኣብ ንኡስ ዞባ ሓመልማሎ መጠን ተሳታፍነት ኣብ መኣዲ ትምህርቲ ዕቤት ኣርእዩ። ኣብ ኣሜሪካ፣ ብሪጣንያን ኢጣልያን ኣብ ህሉው ሃገራውን ዞባውን ኩነታት ዘተኮረ ህዝባዊ ሰሚናራት ተኻይዱ። ፕሬዚደንት ቬኔዙዌላ፣ ኣሜሪካ መሳርሒ መንግስቲ ብምትካል ተፈጥሮኣዊ ሃብቲ ሃገሩ ንምቁጽጻር ትንቀሳቐስ ከም ዘላ ከሲሱ። ባይቶ ኣሜሪካ ማለት ሰነት ንዓመት 2026 ዘገልግል 900 ቢልዮን ዶላር ወተሃደራዊ ባጀት ንምስላዕ ንዝቐረበ እማመ ኣጽዲቕዎ። ቀዳማይ ሚኒስትር እስራኤል ሃገሩ ናብ ግብጺ ሰደድ ተፈጥሮኣዊ ጋዝ ክትገብር ንዘኽእል ስምምዕ ኣጽዲቑ። ኣብ ዞባ ማእከል ዝተወጠኑ ኩሉ መዳያዊ መደባት ብዕዙዝ ተሳትፎኩም ከም ተዓሙ ተገሊጹ። ወኪል ኤሪና ዮናታን የዕብዮን ዘዳለዎ ጸብጻብ ኣብርሃም ዓንደማርያም ከቕርበልና እዩ። ኣብ ዞባ ማእከል ኣብ 2025 ዝተወጠኑ ምምሕዳራዊ፣ ማሕበራዊ፣ ልምዓታውን ትሕተ ቅርጻውን መደባት ብሓያል ተሳትፎኩም ከም ተዓሙ ካብ ጨንፈር ምክትታል ባይቶታትን ከተማታትን ዝተረኽበ ሓበሬታ ኣፍሊጡ። ሓላፊ እቲ ጨንፈር ኣቶ ሃብተ ገብረ ማርያም ንኤሪና ኣብ ዝሃቦ ሓበሬታ፣ ንኡስ ዞባታት ኣርባዕተ ኣስመራ፣ ማእከል ከተማ፣ ገዛ ባንዳ፣ ትራቮሎ፣ ማይ ተመናይ፣ ዕዳጋ ሓሙስ፣ ጎዳይፍ፣ ኣኽርያ፣ ኣባሻውልን በሪኽን ብደረጃ ምምሕዳራት ከባብን ንኡስ ዞባን ሰፊሕ ገምጋማዊ ርክባትን ዘተን ከካይዳ ከለዋ፣ ዝተረፋ ኣብ ዝቕጽል ሰናብቲ ከካይዳ ምዃነን ገሊጹ። ብደረጃ ዞባ ንዝተሰላሰለ መደባት ምዕቃብ ሓመድን ማይን ብዝምልከት፣ ልዕሊ 360,000 ህዝቢ ብዝተሳተፎ መደባት፣ ልዕሊ 870,000 ኪሎ ሜተር ቅናታዊ ዛላታትን ልዕሊ 22,000 ሜትሮ ኩቦ ሓድሽ ከትርታትን ከም ተሰርሐ፣ ከምኡ እውን 439 ሜትሮ ኩቦ ከትርታት ከም ተጸገነን ልዕሊ 1.8 ሚልዮን ፈልስታት ኣግራብ ከም ተተኽለን ሓቢሩ። ኣቶ ሃብተ ወሲኹ፣ ኣስታት 20,000 ናይ ከተማ ኣትክልቲ ብተሳትፎ ውልቀ ሰባትን ትካላትን ኣብ ከተማ ኣስመራ ክትከል ከሎ፣ ሰራሕተኛታት ምምሕዳር ዞባን ንኡስ ዞባን፣ ሚኒስትርታት፣ ሓይልታት ምክልኻል፣ ሃይማኖታዊ ትካላት፣ ማሕበራትን ውልቀ ሰባትን ንዝገበርዎ ኣበርክቶ ሞጊሱ። ብዘይካዚ፣ ጽሬት ከባቢ ንምውሓስ ልዕሊ 60,000 ሰባት ዝተሳተፍዎ ወፈራታት ጽሬትን ጥዕናዊ ኣስተምህሮታትን፣ ከምኡውን ጎስጓሳት ምውጋድ ሃሰይቲ ልምድታት ከም ተኻየደ ገሊጹ። ኣብ ንኡስ ዞባ ሓመልማሎ ኣፍልጦ ሕብረተሰብ እናበረኸ ብምምጽኡ፣ ተሳታፍነት ኣብ መኣዲ ትምህርቲ ይውስክ ከም ዘሎ ተሓቢሩ። ሓላፊ ትምህርቲ ኣብቲ ንኡስ ዞባ መምህር ጃብር ኢብራሂም ንኤሪና ኣብ ዝሃቦ ሓበሬታ፣ እቲ ኣሃዝ ካብ መባእታ ክሳብ ካልኣይ ደረጃ እናዓበየ ብምምጻእ ሎሚ ዓመት ናብ 10,317 በሪኹ ከም ዘሎ ኣፍሊጡ። ምስዚ ብዝተኣሳሰር ኣቐዲማ ሓንቲ ዝነበረት ናይ ካልኣይ ደረጃ ቤት ትምህርቲ ብዚ ዓመት እዚ ሰለስተ ከም ዝበጽሓን ንተምሃሮ ዘጋጥም ዝነበረ ጸገማት ከም ተቓለለን ሓቢሩ። መምህር ጃብር ወሲኹ፣ ዕቤት ቁጽሪ ተምሃሮ ሓደ ካብ መርኣያታት ገስጋስ ትምህርቲ እኳ እንተኾነ፣ ትምህርቲ ብዓይነት ንምልዋጥ ዝተርፍ ብዙሕ ስለ ዘሎ፣ ምሕያል ስሉሳዊ ዝምድና ብዝለዓለ ይስራሓሉ ከም ዘሎ ኣፍሊጡ። ሎሚ ዓመት ኣገልግሎት ትምህርቲ ንምዕባይ ብዝውሰድ ዘሎ ስጉምቲ፣ ኣብ ኩላተን ምምሕዳራት ከባቢ 28 ነቑጣታት ቅድመ ትምህርቲ ተዘርጊሐን፣ ቁጽሪ ተሳተፍቲ ካብ 600 ናብ 1,600 ከም ዝዓበየ ኣረዲኡ። ተሳትፎ ደቂ ኣንስትዮ እውን ምምሕያሽ የርኢ ከም ዘሎ ብምጥቃስ፣ ኣብ ራብዓይን ሓምሻይን ሻሙናይን 11 ክፍሊ ብፍላይ ዝወሃብ ተወሳኺ ደገፍ ትምህርቲ ዝምስገን ውጽኢት ይርከቦ ከም ዘሎ ኣነጺሩ። ኣብ ንኡስ ዞባ ሓመልማሎ ካብ ቅድመ ትምህርቲ ክሳብ ካልኣይ ደረጃ ስሩዕ ኣገልግሎት ዝህባ 56 ትካላት ትምህርቲ ኣለዋ። ኣብ ሕቡራት መንግስታት ኣሜሪካ፣ ዓባይ ብሪጣንያን ኢጣልያን ንዝነብሩ ኤርትራውያን ኣብ ህሉው ሃገራውን ዞባውን ኩነታት ዘተኮረ ህዝባዊ ሰሚናራት ተኻይዱ። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ዳናይት ተስፋዝጊ ከተቕርበልና እያ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብ14 ታሕሳስ ኣብ ዋሽንግተን ዲሲን ከባቢኣን ንዝነብሩ ኤርትራውያን ኣብ ህልው ሃገራውን ዞባውን ኩነታት ዘተኮረ ሰሚናር ኣካይዱ። ኣብዚ ኣስታት 500 ኤርትራውያን ዝተሳተፎ ሰሚናር ኣቶ ብርሃነ ኣብዚ ዝተሓላለኸን ተሃዋስን ዞባውን ዓለማውን ምዕባለታት ዝረኣየሉ ዘሎ እዋን ኤርትራ ኣብቲ ዘቤታዊ ፍታሕን ርጡብ ዞባዊ ምድግጋፍን ዘቐድም መትከላዊ መርገጺኣ ጸኒዓ ጎነጽ ብምውጋድ ዞባዊ ሰላምን ምርግጋእን ንምስፋን ከይተሓለለት ትሰርሕ ከም ዘላ ገሊጹ። ብውሽጣዊ ሰላማን ሓድነታን እትልለ ኤርትራ ውሑስ ጎደቦ ንምርግጋጽን ሳዕቤናት ግዳማዊ ምትእትታው ንምውጋድን ተመሳሳሊ መርገጺ ምስ ዘለወን ሃገራት ብውህደትን ምርድዳእን ትሰርሕ ከም ዘላ እውን ብሰፊሑ ኣብሪሁ። ንግደ ኣብ ወጻኢ ዝነብሩ ኤርትራውያን ኣመልኪቱ ድማ ድርብ ዕማማት መኸተን ልምዓትን ንምዕዋት ከምኡውን ንጡፍ ሃገራዊ ረብሓታት ንምርግጋጽን ቁርዑይ ዝምድናታት ንምፍጣርን ዝካየድ ጻዕሪ ንምሕያል ኣበርቲዖም ክሰርሑ ኣዘኻኺሩ። ኣብቲ ኣጋጣሚ ኣቦ ወንበር ሃገራዊ ሽማግለ ኤርትራውያን ኣሜሪካውያን ዶክተር ጊደዎን ኣባይ ኣብ 2026 ክትግበር ተታሒዙ ብዛዕባ ዘሎ ዕማማትን መደባትን ንተሳተፍቲ መብርሂ ሂቡ። ብኻልእ ወገን ፈጻሚ ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ሳልሕ ዓብደላን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስን ብ7 ታሕሳስ ንኤርትራውያን ነበርቲ ከተማ ሊድስን ከባቢኣን ሰሚናር ኣካይዶም። ኣቶ ሳልሕ ዓብደላ ንተራን ኣበርክቶን ኣብ ወጻኢ ዝነብሩ ኤርትራውያን ኣብ ዝሓለፈ ዓመታት ኣመልኪቱ ድሕሪ ዝሃቦ መግለጺ፣ ንመድረኻዊ ብልጫታትናን ብድሆታትናን ዝምጥን ንቕሓትን ውዳበን ምውናን ኣገዳሲ ከም ዝኾነ ኣገንዚቡ። ኣቶ ተወልደ ዮሃንስ ብወገኑ፣ ምዕቃብ ኤርትራዊ መንነት፣ ምድንፋዕ ሓድነትን ስኒትን፣ ከምኡውን ምሕያል ሃገራዊ ትካላት ካብ ቀንዲ ሃገራዊ ስትራቴጂያዊ ዕላማታት ምዃኖም ድሕሪ ምብራህ፣ ዝተመዝገበ ማሕበረ ቁጠባዊ ገስጋሳትን ፖለቲካውን ዲፕሎማስያውን ዓወታትን ዝምልከት መግለጺ ሂቡ። ተሳተፍቲ ብወገኖም ነዚ መድረኽ ብኣድማዕነት ንምስጋር ካብኦም ዝሕተት ክገብሩ ቅሩባት ምዃኖም ኣረጋጊጾም። ምስዚ ተኣሳሲሩ ሃገራዊ ሽማግለ ዓባይ ብሪጣንያ ብ14 ታሕሳስ ንሓለፍቲ ውዳቤታት፣ ማሕበራትን ማሕበረ ኮማትን ኣርባዕተ ዞባታት ከተማ ለንደን ፌስቲቫልን ኣድማዒ ትግባርኡን ብዝብል ኣርእስቲ ዓውደ ዘተ ኣካይዱ። ኣብቲ ኣጋጣሚ ሓላፊ ቆንስላዊ ጉዳያት ኣቶ ሱሌማን ሓሰን ንዜጋታት ብዛዕባ ዝወሃብ ኣገልግሎታት ንተሳተፍቲ መብርሂ ሂቡ። ኣብ ተመሳሳሊ ፍጻሜ ካብ 15 ከተማታት ኢጣልያ ብደረጃ ጨንፈርን ንኡስ ጨናፍርን ዝነጥፉ ኣስታት 80 ሓለፍቲ ህግደፍ፣ ሃማደኤ፣ መንእሰያት ህግደፍ፣ ማሕበረኮም ከምኡውን ኮሚቴ ሚድያን ዲፕሎማስን ብ14 ታሕሳስ ኣብ ትግባረ መደባት ስራሕ ዘትዮም። ኣብቲ ኣብ ከተማ ሚላኖ ዝተኻየደን ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስ ዝተሳተፎን ርክብ፣ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል፣ እቲ ዕላማ ኩለን ውዳቤታት ትግባረ መደባተን ብምግምጋም ዝያዳ ውጽኢታዊ ስራሕ ንምስልሳል ብውህደት ንምዝታይ ከም ዝኾነ ገሊጹ። ኣምባሳደር ፍስሃጽዮን ጴጥሮስ ብወገኑ፣ ኣብ ህሉው ኩነታት ሃገርናን ከባቢናን ከምኡውን ዕድላትን ብድሆታትን ናይዚ ተኣትዩ ዘሎ መድረኽ ዝምልከት መብርሂ ንተሳተፍቲ ሂቡ። ኣብ መወዳእታ ተጋባእቲ ነዚ መድረኽ ዝምጥን ለበዋታትን ውሳኔታትን ኣሕሊፎም። ኣብ ንኡስ ዞባ ዒላ በርዕድ ሃብቲ ገረብን ብውሁድ ውድቡን ኣገባብ ስለ ዝተሓለወ ሓደጋ ምጽናት ኣንጸላልይዎም ዝነበሩ መበቆላውያን ኣግራብን እንስሳ ዘገዳምን ናብ ንቡር ይምለሱ ከም ዘሎ ሓላፊ ቁጽጽር ኣግራብን እንስሳ ዘገዳምን ኣቶ ሃብተሚካኤል ንጉሰ ገሊጹ። ብደረጃ ንኡስ ዞባ ኣብ ኩላተን ዓድታትን ኣብያተ ትምህርትን እናተንቀሳቐሱ ኣብ ህዝብን ተምሃሮን ብዝገበርዎ ጽዑቕ ጎስጓሳት ኣፍልጦ ሕብረተሰብ እናበረኸ ምምጽኡ ምስቲ ኣብ ሓሙሽተ ነቑጣታት ዝግበር ምቁጽጻር ተደሚሩ ኣብ ስርሖም ዓብዪ ኣስተዋጽኦ ከም ዘለዎ እውን ሓቢሮም። ንኣበርክቶ ምምሕዳራት ህዝቢ፣ ህዝባዊ ሰራዊት፣ ሃገራውያን ማሕበራትን ካልኦት መሻርኽትን ዘመስገነ ኣቶ ሃብተሚካኤል፣ ብወገን ዓድታት፣ ምምሕዳራት ከባብን ኣብያተ ትምህርትን ንዝውሰድ ዘሎ ናይ ምግራብን ዳግመ ምግራብን ስጉምቲ፣ ምኽላል ሕሩም ሕዛእትን ሕዛእቲ ብዕራይን ብምምጓስ፣ ሃይማኖታውያን ትካላት ተመሳሳሊ ንጥፈታት ከካይዳ ኣዘኻኺሮም። ኣብ ንኡስ ዞባ ዒላ በርዕድ ሓላፊ ቁጽጽር ኣግራብን እንስሳ ዘገዳምን ኣቶ ሃብተሚካኤል ንጉሰ መወዳእታ፣ ንቑሕ ምትሕብባር ህዝቢ ወሳኒ ስለ ዝኾነ ብዝለዓለ ክድፍኣሉ ተላብዮም። ዓይነ ስውራን ብቁጠባ ምንጪ እቶት ኣብ ዝርከቦ ንጥፈታት ተሳቲፎም መነባብሮኦም ንምምሕያሽ ዝሕግዝ ኣስተምህሮ ብ18 ታሕሳስ ኣብ መንደፈራ ተዋሂቦም። ኣብቲ ብሃገራዊ ማሕበር ዓይነ ስውራን ተወዲቡ ብክኢላታት ዝተዋህበ ኣስተምህሮ፣ ዓይነ ስውራን ምስ ስድራ ቤቶም ተሓባቢሮም ኣብ ንኡስ ንጥፈታት እቶት ክሳተፉ ንምትብባዕ ዝዓለመ ኮይኑ፣ ንስራሕ መበገሲ ዝኸውን ፊናንሳዊ ደገፍ ከም ዝግበረሎም ተገሊጹ። ኣብቲ ኣስተምህሮ ኣመለኻኽታን ኣረኣእያን ዓይነ ስውራን ኣብ ነብሶም፣ ዓይነ ስውራን ከድምዕሉ ዝኽእሉ ዓውድታት ምልላይ፣ ምሕደራ ጸጋታት፣ ከምኡውን ወፍሪ ቅድሚ ምክያድ ክግበር ዘለዎ መጽናዕትን ቅድመ ምድላዋትን ኣብ ዝብል ኣርእስትታት ሰፊሕ መግለጺ ቀሪቡ። ምክትል ኣቦ ወንበር ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ሰሎሞን ኣብ ዘስምዖ ቃል፣ እቲ ዕላማ ዓይነ ስውራን ብቁጠባ ሓይሎም ጽልዎም ኣብ ሕብረተሰብ ንምዕዛዝ ከም ዝኾነ ብምሕባር፣ ብዘጋጥም ብድሆታት ከይተሰናኸሉ መነባብሮኦም ንምምሕያሽ ክጽዕሩ ተላብዮም። ተሳተፍቲ ብወገኖም ዝተዋህቦም ትምህርቲ ንዝገብርዎ ንጥፈታት ዘደንፍዕ ብምዃኑ ኣገዳስነቱ ልዑል ከም ዝኾነ ብምጥቃስ፣ ኩላተን ትካላት መንግስቲ ክተሓባብርኦም ኣዘኻኺሮም። ዝስዕብ ዜና ሃገራት ወጻኢ ንምክትታልኩም ከኣ ብኽብሪ እዕድመኩም። ፕሬዚደንት ቬኔዙዌላ ኒኮላስ ማዱሮ ኣሜሪካ መሳርሒ መንግስቲ ብምትካል ተፈጥራዊ ሃብትን ልኡላውነትን ሃገሩ ንምቁጽጻር ትንቀሳቐስ ከም ዘላ ኸሲሶም። ቬኔዙዌላ ኣብ ትሕቲ መግዛእቲ ኣሜሪካ ከም ዘይትወድቕ መሬታን ተፈጥራዊ ሃብታን ድማ ናይ ህዝባ ጥራይ ከም ዝኾነ ፕሬዚደንት ማዱሮ ትማል 17 ታሕሳስ ኣብ ዘስምዖ መደረ ገሊጾም። ኮሎምቢያ ኣንጻር ግዳማዊ ጸቕጢ ኣብ ጎኒ ቬኔዙዌላ ደው ክትብል ፕሬዚደንት ማዱሮ ብተወሳኺ ጸዊዑ ኣሎ። ፕሬዚደንት ዶናልድ ትራምፕ ትማል 17 ታሕሳስ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ካብ ኣሜሪካ ዘሚታቶ ዝበሎ ነዳዲ፣ መሬትን ካልእ ንብረትን ክሳብ እትመልስ ኣብ ዙርያ ቬኔዙዌላ ዝካየድ ዘሎ ወተሃደራዊ ምትእኽኻብ ብቐጻሊ ክዓቢ ምዃኑ ገሊጹ እዩ። ብዘይካዚ ትራምፕ ብምምሕዳሩ እገዳ ዝተወሰነለን ነዳዲ ጽዕና መራክብ ናብ ቬኔዙዌላ ከይኣትዋን ካብቲ ሃገር ከይወፃን ክዕገታ ትእዛዝ ኣመሓላሊፉ ኣሎ። ይኹን እምበር ብፕሬዚደንት ማዱሮ ዝምራሕ መንግስቲ ቬኔዙዌላ እቲ ብፕሬዚደንት ትራምፕ ዝተዋህበ ትእዛዝ ንኣህጉራዊ ሕግን ናጻ ንግድን ዝጥሕስ ከም ዝኾነ ብምሕባር ሃገሩ ንግድ ነዳድን ካልእ ፍርያትን ክትቅጽሎ ምዃና ኣፍሊጡ። እዚ ከምዚ ኢሉ እንከሎ ባይቶ ጸጥታ ሕቡራት ሃገራት ብጉዳይ ናይቲ ኣሜሪካ ኣብ ልዕሊ ሃገሩ እትገብሮ ዘላ ተጻብኦ ኣኼባ ከካየድ መንግስቲ ቬኔዙዌላ መግለጺ ብሚኒስትሪ ጉዳያት ወጻኢ ኣብ ዝለኣኾ ደብዳቤ ጸዊዑ ኣሎ። ባይቶ ኣሜሪካ ማለት ሰነት ንዓመተ 2026 ዘገልግል 900 ቢልዮን ዶላር ወተሃደራዊ ባጀት ንምስላዕ ንዝቐረበ እማመ ኣጽዲቕዎ። እቲ እማመ ብ77 ናይ ደገፍ ድምፂ ከም ዝጸደቐ ከዓ ተቓሊሑ። እቲ ክብረ ወሰን ዝሓዘ ባጀት ካብቲ ፕሬዚደንት ኣሜሪካ ዶናልድ ትራምፕ ኣብ ወርሒ ግንቦት ናይዚ ዓመት እዚ ዝሓተቶ መጠን ብ8 ቢልዮን ዶላር ከም ዝዛይድ ጸብጻባት ሓቢሮም። ኣብዚ እዋን እዚ እቲ እማመ ናብ ፕሬዚደንት ዶናልድ ትራምፕ ተላኢኹ ኣሎ። እዚ ሓድሽ ባጀት እዚ ክሳብ ዓመት 2027 ንዩክሬን ዝወሃብ 800 ሚልዮን ዶላር ወተሃደራዊ ሓገዝ ዘጠቓልል እዩ። ኣቐዲሙ ባይቶ ወከልቲ ህዝቢ ኣሜሪካ ነቲ እማመ ብ10 ታሕሳስ ከም ዘጽደቖ ዝዝከር እዩ። ቀዳማይ ሚኒስትር እስራኤል ቤንያሚን ነታንያሁ ሃገሩ ናብ ግብፂ ሰደድ ተፈጥራዊ ጋዝ ክትገብር ንዘኽእል ናይ 34.7 ቢልዮን ዶላር ስምምዕ ትማሊ 17 ታሕሳስ ኣጽዲቖም። ስምምዕ ክሳብ 2040 ዓመተ ምህረት ኣብ ገማግም ባሕሪ እስራኤል ካብ ዝተዓደነ ባህርያዊ ጋዝ ብመገዲ ኩባንያ ነዳዲ ኣሜሪካ ሼቭሮን 130 ቢልዮን ሜትር ኪዩብ ናብ ግብፂ ንምልኣኽ ዝዓለመ እዩ። ቀዳማይ ሚኒስትር ነታንያሁ እቲ ስምምዕ ኣብ ታሪክ እስራኤል ዝዓበየ ከም ዝኾነ ብምግላጽ ኣስታት 18 ቢልዮን ዶላር ናብ ካዝና መንግስቲ ዘውሕዝን ኣብ ዞባዊ ርግኣት ኣበርክቶ ዝገብርን ምዃኑ ገሊጾም። ብዘይካዚ እቲ ስምምዕ ኣብ ግብፂ ተፈጢሩ ዘሎ ቅልውላው ጸዓት ኣብ ምቅላል ከምኡውን ብጉዳይ ወሽመጥ ቃዛ ሻሕኪሩ ዝጸንሐ ዝምድና ክልቲኣተን ሃገራት ኣብ ምምሕያሽ ክሕግዝ ትጽቢት ይግበረሉ። መንግስቲ ግብፂ ነቲ ስምምዕ ኣብ ዝሓለፈ ወርሒ ሓምለ ከም ዘጽድቖ ጸብጻባት ይሕብሩ። ቀዳማይ ሚኒስትር ሃንጋሪ ቪክቶር ኦርባን ኣውሮጳ ሕብረት ኣብ ባንክታቱ ኣደስኪልዎ ዘሎ ልኡላዊ ገንዘብ ሩስያ ብቐጥታ ንዩክሬን ኣብ ምድጋፍ ክውዕል ንዘቕረቦ እማመ ዕብዳን ክብል ተቃዊምዎ። እቲ እማመ ዘይሕጋውን ኣብ ልዕሊ እቲ ሕብረት ዘይጽገን ጉድኣት ዘስዕብን ከም ዝኾነ ቀዳማይ ሚኒስተር ኦርባን ብተወሳኺ ሓቢሩ ኣሎ። ኣውሮጳ ሕብረት ካብ ሩስያ ዝገብሮ እታው ተፈጥራዊ ጋዝ ንምቁራጽ ዝወሰዶ ውሳኔ ጌጋ ምዃኑ ዝሓበረ ቀዳማይ ሚኒስተር ኦርባን፣ እቲ ሕብረት ንኲናት ዩክሬን ብሰላማዊ መገዲ ንምፍታሕ ክሰርሕ ጸዊዑ። ዝበዝሐ ካብቲ ሃገራት ምዕራብ ኣደስኪለንኦ ዘለዋ 300 ቢልዮን ዶላር ልኡላዊ ገንዘብ ሩስያ ኣብ ባንክታት ኣውሮጳ ሕብረት ከም ዘሎ እዩ ዝግለጽ። መንግስቲ ሩስያ እቲ ገንዘብ ምስ ዝህገር ኣብ ልዕሊ ኣተግበርቱ ኣድላይ ዝበሎ ስጉምቲ ከም ዝወስድ ብተደጋጋሚ ከጠንቅቕ ጸኒሑ ኣሎ። ኣሜሪካ ኣብ ጉዳይ ደሴት ታይዋን ብሓዊ ትጻወት ከም ዘላ ህዝባዊት ሪፓብሊክ ቻይና ትማሊ 17 ታሕሳስ ሓቢራ። እዚ ዝተገልጸ ምምሕዳር ፕሬዚደንት ዶናልድ ነታ ደሴት ልዕሊ 11 ቢልዮን ዶላር ዝዋግኡ ኣጽዋር ክሸጠላ ድሕሪ ምስምምዑ እዩ። እቲ ስምምዕ ኣሜሪካ ቀዲማ ምስቲ ኣካል ቻይና ዝኾነት ደሴት ታይዋን ካብ ዝገበረቶ ወተሃደራዊ ስምምዕ ዝዓበየ ምዃኑ ኸኣ ጸብጻባት የረድኡ። እዚ ሓድሽ ስምምዕ እዚ ሚሳይላት፣ ጸረ ሚሳይላትን ድሮናትን ንምሽማት ዘኽእል ምዃኑ ተገሊጹ። ደሴት ታይዋን ነዚ ናይ ሕጂ ደሚርካ ኣብዚ ዓመት እዚ ምስ ኣሜሪካ ንኻልኣይ ግዜ ወተሃደራዊ ስምምዕ ከም ዝፈረመት እዩ ዝጥቀስ። እቲ ስምምዓት ነቲ ኣብ መንጎ ኣሜሪካን ቻይናን ዝጸንሐ ዘይምቅዳው መሊሱ ዘኽርር ምዃኑ እዩ ዝግለጽ። ኲናት ዩክሬን ብሰላም ንምዕራፍ ዝካየድ ዘሎ ጻዕሪ ምስ ዘይዕወት ሩስያ ልኡላዊ ግዝኣታ ብወተሃደራዊ መገዲ ከተውሕስ ምዃና ፕሬዚደንት ቭላድሚር ፑቲን ሓቢሮም። ዝዓበየ ክፋል ናይቲ ዝተወጠነ ፍሉይ ወተሃደራዊ ስርሒት ከም እተተግበረ ዝገለጸ ፕሬዚደንት ፑቲን፣ ዩክሬን ንሰላም ቅርብቲ ምስ ዘይትኸውን እቲ ስርሒት ከም ዝሰፍሕ ከኣ ኣጠንቂቖም። ልዕሊ 90 ሚእታዊት ክፋል ኣውራጃ ዶንባስን ኣስታት 75 ሚእታዊት ክፋላት ኣውራጃታት ኬርሰንን ዛፖሮዥያን ኣብ ትሕቲ ቁጽጽር ሰራዊት ሩስያ ከም ዘሎ እዩ ፕሬዚደንት ፑቲን ገሊጹ። ሩስያ ነቲ ኲናት ብሰላም ንምዕራፍ ዝግበር ፈተነ ንረብሓታት ኣብ ሓደጋ ዘእቱ እንተኾይኑ ከም ዘይትጽንበሮ ብምጥቃስ፣ ተበግሶ ሰላም ነቲ ቀንዲ ጠንቂ ናይቲ ኲናት ንምንጻር ኣብ ግምት ዘእተወ ክኸውን ከም ዘለዎ እያ እትገልጽ። ብኣንጻር ናይቲ ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ፣ ሩስያ ኣብቲ ኲናት ዝለዓለ ኢድ ሒዛ ከም ዘላ ጸብጻባት ይጠቕሱ። ኣሜሪካ ኣንጻር ምስግጋር ዕጸ ፋርስ ከም ዝነጥፍ ዝገለጸቶ ወተሃደራዊ ኣሃዱ ናብ ኤኳዶር ከተዋፍር ምዃና ሓቢራ። እቲ ስጉምቲ ኣብ መንጎ ክልቲኣተን ሃገራት ብዝተበጽሐ ስምምዕ ከም ዝትግበር ኤምባሲ ኣሜሪካ ኣብ ኤኳዶር ትማሊ 17 ታሕሳስ ገሊጹ ኣሎ። ይኹን እምበር እቲ ወተሃደራዊ ኣሃዱ ኣብ ኤኳዶር ንኽንደይ ግዜ ከም ዝጸንሕ ዛጊት ኣይተነጸረን። ኣሜሪካ ኣብ ባሕሪ ካሪብያን ኣንጻር ምስግጋር ዕጸ ፋርስ ሰፊሕ ወተሃደራዊ ስርሒት ተካይድ ከም ዘላ ዝፍለጥ ኮይኑ፣ እቲ ወፍሪ ካብ ሃገራት ናይቲ ከባቢ ተቃውሞ ይገጥሞ ከም ዘሎ ይግለጽ። ኣብ ዓመተ 2025 መጠን ተጠቃምነት ከሰል ብደረጃ ዓለም መጠናዊ ወሰኽ ከም ዘርኣየ ጸብጻባት ኣህጉራዊ ወኪል ጸዓት ሓቢሮም። መጠን ተጠቃምነት ብ0.5 ሚእታዊት ብምውሳኽ ኣስታት 9 ቢልዮን ቶን ከም ዝበጽሐ እዮም እቶም ጸብጻባት ዝጠቕሱ። ይኹን እምበር ምስ ምምዕባል ተሓዳሲ ጸዓት ጠለባት ከሰል ካብ ዝመጽእ ዓመት ክጎድል ከም ዝኽእል እቲ ኣህጉራዊ ትካል ኣሚቱ ኣሎ። ጠለባት ከሰል ክሳብ ዓመተ 2030 ብልዕሊ 3 ሚእታዊት ክጎድል ከም ዝኽእል እዩ ግምታት ዘሎ። ብከላ ኣየር ንምንካይ ተጠቃምነት ከሰል ክጎድል ክቐርብ ዝጸንሐ ኣህጉራዊ ጻውዒት ከም ዘይሰመረ እዩ ዝጥቀስ። ከሰል ካብ ቀንዲ ጠንቅታት ብከላ ኣየር ምዃኑ እዩ ዝፍለጥ። ዜናታት ንምዝዛም ኣርእስቲ ዜና ክደግመልኩም። ኣብ ዞባ ማእከል ዝተወጠኑ መደባት ብሓያል ተሳትፎ ኮም ከም እተዓሙ ተገሊጹ። ኣብ ንኡስ ዞባ ሓመልማሎ መጠን ተሳታፍነት ኣብ መኣዲ ትምህርቲ ዕቤት ኣርእዩ። ኣብ ኣሜሪካ፣ ብሪጣንያን ኢጣልያን ኣብ ህሉው ሃገራውን ዞባውን ኩነታት ዘተኮረ ህዝባዊ ሰሚናራት ተኻይዱ። ፕሬዚደንት ቬኔዙዌላ ኣሜሪካ መሳርሒ መንግስቲ ብምትካል ተፈጥራዊ ሃብቲ ሃገሩ ንምቁጽጻር ትንቀሳቐስ ከም ዘላ ከሲሱ። ባይቶ ኣሜሪካ ማለት ሰነት ንዓመት 2026 ዘገልግል 900 ቢልዮን ዶላር ወተሃደራዊ ባጀት ንምስላዕ ንዘቐረበ እማመ ኣጽዲቕዎ። ቀዳማይ ሚኒስተር እስራኤል ሃገሩ ናብ ግብጺ ሰደድ ተፈጥራዊ ጋዝ ክትገብር።